ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 24 መጋቢት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ሚኒስተር ዑስማን ሳልሕ መልእኽቲ ፕሬዚደንት ኢሳያስ ናብ ፕሬዚደንት ዓብዱልፈታሕ ኣሲሲ ኣብጺሑ። ኣብ ንኡስ ዞባ ሰልዓ ተኽእሎ መስናዊ ሕርሻ ንምልላይ ተበግሶ ክውሰድ ጻውዒት ቀሪቡ። ኣስመራ ዘአንገደቶ ካልኣይ ሃገራዊ ምርኢትን ውድድርን ምህዞን ሰንዓን ንዕዉታት ብምሽላም ተዛዚሙ። ወከልቲ ኣሜሪካን ዩክሬንን ኣብ ሪያድ ስዑድ ዓረብ ዝርርብ ከም ዘካየዱ ተቓሊሑ። ኣውስትራልያ ወተሃደራዊ ዓቕማ ንምዕባይ ተወሳኺ ልዕሊ 628 ሚልዮን ዶላር ንምክልኻል ከም እትስልዕ ገሊጻ። ኢራንን ዮርዳኖስን እስራኤል ትፍጽሞ ዘላ ግፍዒ ደው ንምባል ማሕበረሰብ ዓለም ቅልጡፍ ስጉምቲ ክወስድ ጸዊዐን። ዝርዝር ዜና። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ትማሊ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሪፓብሊክ ግብጺ ዓብዱልፈታሕ ኣሲሲ ኣብጺሑ። መልእኽቲ ፕሬዚደንት ኢሳያስ ኣብ ምዕዛዝ ኩሉ መዳያዊ ክልተኣዊ ዝምድናታትን ሓባራዊ ኣገዳስነት ዘለዎም ጉዳያትን ዘተኮረ እዩ። ፕሬዚደንት ዓብዱልፈታሕ ኣሲስን ሚኒስተር ዑስማን ሳልሕን ኣብቲ ኣጋጣሚ ኣብ መዳያት ፖለቲካ፣ ቁጠባን ንግድን ዘሎ ምትሕብባር ንምሕያል ተዘራሪቦም። ኣብቲ ርክብ ብወገን ግብጺ ሚኒስተር ጉዳያት ወጻኢ ዶክተር በድር ዓብዱልዓጢ ከምኡውን ሓላፊ ሃገራዊ ድሕነት ሓሰን ረሻድ፣ ብወገን ኤርትራ ድማ ፈጻሚ ጉዳያት ኤምባሲ ኤርትራ ኣብ ሪፓብሊክ ግብጺ ኣቶ ኣማን ዓብዱልዋስዕ ተሳቲፎም ነይሮም። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ22 መጋቢት ኣብ ካይሮ ምስ ሚኒስተር ጉዳያት ወጻኢ ሪፓብሊክ ግብጺ ዶክተር በድር ዓብዱልዓጢ ተራኺቡ። እቲ ኣኼባ ክልተኣዊ ዝምድናን ምትሕብባርን ኣብ ምዕዛዝ ከምኡውን ኣብ ጉዳይ ጸጥታ ቀይሕ ባሕርን ካልኦት ሓባራዊ ኣገዳስነት ዘለዎም ጉዳያትን ዘተኮረ እዩ ነይሩ። ኣብ ዞባ ጋሽ ባርካ ንኡስ ዞባ ሰልዓ ኣብ ገማግም ሩባታት ዓንሰባን ዛራን ዘሎ ተኽእሎታት መስናዊ ሕርሻ ኣጽኒዕካ ኣብ ረብሓ ሕብረተሰብ ንምውዓል ሞያውያን ሕርሻ ማእከል ዝገበረ ተበግሶ ክውሰድ ሓላፊ ኣሃዱ ቁጠባዊ ልምዓት ኣቶ ኣቡበከር መሓመድ ኣድም ጸዊዖም። ንኤሪና ኣብ ዝሃቦ ሓበሬታ፣ እቲ ንኡስ ዞባ ዓመታዊ ትሑት መጠን ዝናብ ካብ ዘመዝግቦ ከባቢታት ብምዃኑ፣ ዝካየድ ንጥፈታት ሕርሻ ኣዝዩ ውሱን ከም ዝኾነ ዝጠቐሰ ኣቶ ኣቡበከር፣ ኣብ ገማግም ሩባታት ዓንሰባ፣ ዛራን ሰልዓን ብዝተገብረ ኣፈናዊ ምዳህሳስ፣ ልዕሊ 280 ሄክታር ብመስኖ ክለምዕ ዝኽእል መሬትን ሃብታም ትሕተ ባይታዊ ማይን ከም ዘሎ ስለ ዝተረጋገጸ፣ ብድሩት ዓቕምን ቁጽርን ተበጊሱ ዘሎ ልምዓት ጀራዲን ንምምዕባል ርሒብ ዕድል ከም ዘሎ ኣረዲኡ። ጽላት ሕርሻ ንምድንፋዕ ዝሕግዝ ኣገባብ ንምትእትታው ቤት ትምህርቲ ሓረስቶት ይጅመር ከም ዘሎ ብምሕባር፣ ስፍሓት ክረምታዊ ሕርሻ ናብ 400 ሄክታር ንምዕባይ፣ ከምኡውን ኣብ ገማግም ሩባ ዛራ ብውሑዳት ሓረስቶት ዝግበር ዘሎ ፈተነ መስናዊ ሕርሻ ንምድንፋዕ ዝተተሓዘ መደብ ኣብ ሽትኡ ንምብጻሕ፣ ክፍሊ ሕርሻን መሬትን ዞባ ጋሽ ባርካ ቆላሕታ ክገብረሉ ኣተሓሳሲቡ። ኣብ እዋን ሓርነታዊ ቃልሲ ኣብ ገማግም ሩባ ዛራ ተፈቲኑ ዝነበረ ልምዓታዊ መስናዊ ልምዓት ብምጥቃስ፣ ነቲ ድሕሪ ናጽነት ብሰንኪ ድሩትነትን ኣፍልጦን ሞያ ደገፍን ዘይሰጎመ መደብ ንምድንፋዕ ሞያውያን ሕርሻ ኣበርክቶኦም ከዕዝዙ ኣዘኻኺሩ። ንክልተ መዓልታት ዝቐጸለ ካልኣይ ሃገራዊ ምርኢትን ውድድርን ምህዞን ሰንዓን ብ22 መጋቢት ንዕዉታት ብምሽላም ተዛዚሙ። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ምህዞ መንእሰያት ንዝበረኸ ልምዓት ብዝብል ቴማ ብምውሃድ ሃማመተኤን ሚኒስትሪ ሕርሻን ብ21 22 መጋቢት ኣብ ኣስመራ ዝተኻየደ ካልኣይ ሃገራዊ ምርኢት ውድድርን ምህዞን ሰንዓን ንዕዉታት ብምሽላም ተዛዚሙ። ኣብ ሃማመተኤ ሓላፊት ክፍሊ ምክትታል ዞባታት ወይዘሪት ሄለን ኣሚነ ኣብ ዘቕረበቶ ጸብጻብ፣ ኣብቲ ሃገራዊ ምርኢትን ውድድርን 64 ካብ ዞባ ማእከል፣ 15 ካብ ዞባ ሰሜናዊ ቀይሕ ባሕሪ፣ ትሽዓተ ካብ ዞባ ጋሽ ባርካ፣ ሸሞንተ ካብ ዞባ ዓንሰባ፣ ሸሞንተ ካብ ዞባ ደቡብ፣ ክልተ ድማ ካብ ዞባ ደቡባዊ ቀይሕ ባሕሪ፣ ብጠቕላላ 106 ፕሮጀክትታት ከም ዝቐረቡ ገሊጻ። ካብቶም ፕሮጀክትታት 53 ኣብ ኤሌክትሪካዊ ምህንድስና፣ 18 ኣብ ቀመማዊ ምህንድስና፣ 27 ኣብ መካኒካዊ ምህንድስና፣ ሸውዓተ ኣብ ኮምፒተራዊ ምህንድስና፣ ሓደ ድማ ኣብ ሲቪላዊ ምህንድስና ከም ዝምደቡ እውን ተሓቢሩ። ኣብቲ ኣጋጣሚ ን10 ፕሮጀክትታት ገንዘባዊ ሽልማትን ወረቐት ምስክርን ክዕደል ከሎ፣ ክልተ ቀዳሞት ብሉጻት ድማ ነፍሲ ወከፈን ብናይ 50,000 ነጻ ካብ ወለድ ልቓሕ ክተባብዓ ምዃነን ተገሊጹ። ብዘይካዚ ንተሳተፍትን ኣበርክቶ ንዝገበሩ ትካላትን ውልቀ ሰባትን ናይ ተሳትፎን ምስጋናን ወረቐት ምስክር ተዋሂቡ። ኣቦ ወንበር ሃማትኤ ኣቶ ሳልሕ ኣሕመዲን ንተሳተፍትን ነቲ መደብ ንምዕዋት ኣበርክቶ ንዝገበሩ ኣካላትን ድሕሪ ምምስጋን፣ ኣብ መጻኢ እቲ መደብ ናይ ሓሳብ ውድድር እውን ከም ዘጠቓልል ንምግባር፣ ናይ ዋንነት ሕቶ ንምምላስ፣ ከምኡ እውን ዝቐርብ ምህዞ ደገፍ ከም ዝረክብ ንምግባር ከም ዝስራሕ ኣብሪሁ። ሚኒስተር ሕርሻ ኣቶ ኣረፋይነ በርሀ ድማ ንመሃዝትን ሰናዕትን ምትብባዕን ምድጋፍን ንሃማትኤ ጥራይ ከይተገድፈ ኩለን ኣካላት መንግስትን ግንባርን እጃመን ከበርክታ ጸዊዑ። ኣብ ዞባ ደቡብ ደረጃ ንኡስ ዞባታት ክካየድ ዝቐነየ ቅነ ውዳቤታት መንእሰያት ከምኡውን ኣብ ንኡስ ዞባ ዓዲ ቀይሕ ተምሃሮ ከካይድዎ ዝጸንሑ ውድድራት ብውዕውዕ መንፈስ ተዛዚሙ። ወኪላት ኤሪና ፊሊሞን ትካቦን ሚልዮን ኣፈወርቅን ንዝለኣኽዎ ትሕዝቶ ዮናስ ኣብርሃም ክቕርቦ እዩ። ጨንፈር ሃማማትኤ ዞባ ደቡብ ዕጥቅና ንቕሓት ዕላማና ዘላቒ ልምዓት ብዝብል ቴማ ካብ 4 ክሳብ 21 መጋቢት ኣብ 12 ንኡስ ዞባታት ዘካየዶ ቅነ ውዳቤታት መንእሰያት ብውዕውዕ መንፈስ ተዛዚሙ። እቲ ቅነ ስነ ጥበባውን ፍልጠት ጠቀስን ውድድራት፣ ምርኢት ምህዞን ሰንዓን ከምኡውን ምትብባዕ ብሉጻት ተምሃሮ ዘጠቓለለ ነይሩ። ሓላፊ እቲ ጨንፈር ኣቶ ግርማይ ገብሩ ኣብ ዘስምዖ ቃል፣ እቲ ዕላማ ንመንእሰያት ብናይ ውድድር መንፈስ ብቕዓቶም ከም ዝዓቢ ምግባር ከም ዝኾነ ብምጥቃስ፣ ብጠቕላላ ኣስታት 6,000 መንእሰያት ከም እተሳተፉ ሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ እቲ መደብ ክንዮቱ ውድድራዊ ሸነኹ ሞራል ብሉጻት ተምሃሮ ዘበርኽ፣ ነቶም ኣብ ስነ ጥበብን ምህዞን ዝነጥፉ ድማ ዝምባሌኦም ንኸማዕብሉ ዝሕግዝ መድረኽ ስለ ዝኾነ፣ ንምስፍሑ ክስራሕ ተማሕጺኖም። ኣመሓደርቲ ናይተን ንኡስ ዞባታት ድማ ብሃገራውነቱ ዝልለ፣ ፍትወት ስራሕን ትምህርትን ዝውንን፣ ከምኡውን ክብርታት ሃገሩን ሕብረተሰቡን ዝዕቅብ መንእሰይ ንምህናጽ፣ ቀጻልን ኣድማዕን መደባት ንምክያድ ምስ ሃማማትኤ ተዋሂዶም ከም ዝሰርሑ ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ቀይሕ ተምሃሮ 25 ኣብያተ ትምህርቲ ኣብ ውሽጦም ከካይድዎ ዝጸንሑ ውድድራት ብ22 መጋቢት ብመልክዕ ፈስቲቫል ተዛዚሙ። እቲ መደብ ስፖርታዊ ውድድራት፣ ባህላዊ ምርኢት፣ ስነ ጥበባዊ መሰናድኦታት ከምኡውን ምህዞ ዘጠቓለለ ነይሩ። እቲ ዕለት ንዕዉታት ኣብያተ ትምህርትን ውልቀ ተምሃሮን ናይ ገንዘብን ዋንጫን ሽልማት ተዓዲሉ። ሚኒስትሪ ጥዕና ተርእዮ ፊስቱላ ክሳዕ 2030 ንኸብቅዕ ዘካይዶ ዘሎ ጻዕሪ ንኽዕወት ተራን ኣበርክቶን መሻርኽትን ሕብረተሰብን ሓጋዚ ምዃኑ ተሓቢሩ። እዚ ዝተገልጸ መምህራን ካልኣይ ደረጃ ድባርዋ ኣብ ተመወከሲ ሆስፒታል መንደፈራ ናብዮት ንዝግበረለን ዘሎ ግዳያት ፊስቱላ ኣብ ዝበጽሕሉ እዩ። ኣብቲ ኣጋጣሚ ሜዲካል ዳይረክተር ናይቲ ሆስፒታል ዶክተር ሰዓረ ተስፉ፣ ጠንቅታት ፊስቱላ ክሽቦ ደቂ ኣንስትዮ፣ መርዓ ትሕቲ ዕድመን ሕርሲ ኣብ ገዛን ከም ዘጠቓልል፣ ሳዕቤናቱ ድማ ክሳዕ ሞት ከብጽሕ ዝኽእል ጥዕናውን ስነ ኣእምራውን ጸገማት ከም ዝኾነ ገሊጹ። ዶክተር ሰዓረ ኣስዒቡ፣ ካብ 2007 ብቐዋምነት ኣብ መወከሲ ሆስፒታል መንደፈራ ብዝወሃብ ዘሎ ኣገልግሎት ሕክምና ዛጊት 1,463 ተሓከምቲ ፊስቱላ ተፈዊሰን ናብ ሕብረተሰብ ከም ዝተጸንበራ ኣብሪሁ። ኣብ መወከሲ ሆስፒታል መንደፈራ ዝርከብ ሃገራዊ ማእከል ፍወሳን ተሃድሶን ፊስቱላ ብዘይካቲ ሕክምናዊ ኣገልግሎት ግዳያት መሃይምነት ዘጥፍኣሉን ሞያዊ ስልጠናታት ዝቐስማሉን ኣገልግሎታት ይህብ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብዚ ተፈጺሙ፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ንልዕሊ 3 ዓመታት ዝቐጸለ ኲናት ዩክሬን ደው ንምባል ዲፕሎማስያዊ ጻዕርታት ኣብ ዝካየደሉ ዘሎ እዋን፣ ላዕለዎት ሰብ መዚ ዩክሬንን ኣሜሪካን ኣብ ሪያድ ተራኺቦም። ወከልቲ ኣሜሪካን ሩስያን እውን ሎሚ ተመሳሳሊ ርክብ ከካይዱ ትጽቢት ይግበር። ነዚ ብዝምልከት ኣብርሃም ዓንደማርያም ዘዳለዎ ዜናዊ ጸብጻብ ኣሎ፣ ልዋም ተኽለ ከተቕርቦ እያ። 22 መጋቢት ኣብ ሪያድ ስዑድያ ዝርርብ ከም ዘካየዱ ተቓሊሑ። እዚ ርክብ ኣካል ናይቲ ንልዕሊ 3 ዓመታት ዝቐጸለ ኲናት ዩክሬን ደው ንምባል ብመንጎኝነት ምምሕዳር ፕሬዚደንት ዶናልድ ትራምፕ ዝካየድ ዘሎ ዲፕሎማስያዊ ጻዕሪ እዩ። ኣብቲ ዝርርብ ዝተሳተፈ ሚኒስተር ምክልኻል ዩክሬን ሩስተም ኡሜሮቭ ኣብ ማሕበራዊ ገጻቱ ኣብ ዘስፈሮ ጽሑፍ፣ እቲ ዝርርብ ብሓፈሻ ሃናጺ ከም ዝነበረ ብምግላጽ፣ ብቐንዱ ኣብ ትሕተ ቅርጺ ጸዓት ዝካየድ መጥቃዕትታት ደው ንምባል ኣቐዲሙ ኣብ ዝተበጽሐ ስምምዓት ኣተኲሮም ከም ዝዘተዩ ሓቢሩ። ወከልቲ ሩስያን ኣሜሪካን እውን ሎሚ 24 መጋቢት ኣብ ሪያድ ተመሳሳሊ ርክብ ከካይዱ ትጽቢት ይግበር። ኣብ ጸሊም ባሕሪ ዝካየድ መጥቃዕትታት ደው ምባል ሓደ ካብ ዝዓበየ ኣጀንዳታት ናይቲ ርክብ ከም ዝኸውን ኣማኻሪ ሃገራዊ ድሕነት ኣሜሪካ ማይክ ዋልትዝ ገሊጹ ኣሎ። ፍሉይ ልኡኽ ኣሜሪካ ኣብ ማእከላይ ምብራቕ ስቲቭ ዊትኮፍ ብ23 መጋቢት ማዕከናት ዜና ኣብ ዝሃቦ ቃለ መሕተት፣ እቲ ድሕሪ ካልኣይ ኲናት ዓለም ኣብ ኤውሮጳ ዝካየድ ዘሎ ዝዓበየ ግጭት ኣብ ዝሓጸረ ግዜ ከብቅዕ ልዑል ተስፋ ከም ዘለዎን ፕሬዚደንት ቭላድሚር ፑቲን ነቲ ግጭት ከብቅዕ ድሌት ኣለዎ ኢሉ ከም ዝኣምንን ሓቢሩ። ይኹን እምበር፣ ኣፈኛ መንግስቲ ሩስያ ዲሚትሪ ፔስኮቭ፣ ኲናት ዩክሬን ደው ምባል ልዑል ጻዕሪ ዝሓትት ዝተሓላለኸ ብድሆ ኮይኑ ከም ዘሎ ብምግላጽ፣ እቲ ዝካየድ ዘሎ ዝርርብ ገና ኣብ መጀመርታ ደረጅኡ ከም ዘሎ እዩ ትማሊ 23 መጋቢት ኣብ ዘውጽኦ መግለጺ ኣነጺሩ። ሩስያን ዩክሬንን ኣብ መጀመርታ ናይዚ ሰሙን ኣብ ትሕተ ቅርጺ ጸዓት ዝካየድ መጥቃዕትታት ደው ክብል ብኣሜሪካ ንዝቐረበ እማመ ከም እተሰማምዓሉ ዝዝከር እዩ። ይኹን እምበር፣ ዩክሬን ነቲ ዝተበጽሐ ስምምዕ ትጥሕስ ከም ዘላ እዩ መንግስቲ ሩስያ ዝኸስስ። መንግስቲ ኣውስትራልያ ኣብ ናይ 2025 ፈደራላዊ ባጀት ወተሃደራዊ ዓቕሚ ሃገሩ ንምዕባይ ተወሳኺ ልዕሊ 628 ሚልዮን ዶላር ንምክልኻል ከም ዝስልዕ ገሊጹ። ሚኒስተር ምክልኻል ሪቻርድ ማርለስ ኣብ ዝሃቦ መግለጺ፣ እቲ ስጉምቲ ኣካል ናይቲ ወተሃደራዊ ባጀት ሃገሩ ኣብ ዝመጽእ ኣርባዕተ ዓመታት ብልዕሊ 6 ቢልዮን ዶላር ንምዕባይ ዝወጸ መደብ ከም ዝኾነ ኣፍሊጡ። ዝዓበየ ክፋል እቲ ባጀት ኣብ ምፍራይ ዝተራቐቐ ኣጽዋር ከም ዝውዕል ዝጠቐሰ እቲ ሚኒስተር፣ ዕላማ እቲ መደብ ወተሃደራዊ ዓቕሚ ብምሕያል ክመጽእ ንዝኽእል ሓደጋ ንምምካት ከም ዝኾነ ሓቢሩ። ኣውስትራልያ ሳብማሪናት ንምሽማት ዘጠቓልል ጸጥታዊ ውዕል ኣብ 2021 ምስ ኣሜሪካን ብሪጣንያን ከም ዝኸተመት ይዝከር። እዚ ምውሳኽ ባጀት ምክልኻል ናብ ቻይና ዝቐንዐ መልእኽቲ ክህልዎ ከም ዝኽእል ወተሃደራውያን ተንተንቲ ይእምቱ። ዲፕሎማስያዊ ዝምድና ቻይናን ኣውስትራልያን ብፍላይ ካብ ዝሓለፈ ቀረባ ዓመታት እናሓርፈፈ ክመጽእ ምጽንሑ ጸብጻባት ይገልጹ። ኢራንን ዮርዳኖስን ሰራዊት እስራኤል ኣብ ወሽመጥ ቃዛ ኣብ ልዕሊ ሰላማውያን ሰባት ዝፍጽሞ ዘሎ ግፍዒ ደው ንምባል ማሕበረሰብ ዓለም ቅልጡፍ ስጉምቲ ክወስድ ጸዊዐን። እተን ሃገራት ነዚ ጻውዒት ዘቕረባ ሚኒስተር ጉዳያት ወጻኢ ኢራን ዓባስ ዒራቕጅን ምኽትል ሚኒስተር ጉዳያት ወጻኢ ዮርዳኖስ ኣይመን ሰይፉድን ኣብ ወሽመጥ ቃዛ፣ ምዕራባዊ ገማግምን ሊባኖስን ዝረአ ዘሎ እዋናዊ ምዕባለታት ብዝምልከት ትማሊ 23 መጋቢት ኣብ ዘካየድዎ ናይ ቴሌፎን ዝርርብ እዩ። ክልቲኦም ሚኒስተራት እስራኤል ኣብ ወሽመጥ ቃዛን ሊባኖስን ተካይዶ ንዘላ ሰፊሕ መጥቃዕታትን ቅትለት ሰላማውያን ሰባትን ብትሪ ኮኒኖም። እዚ ከምዚ ኢሉ እንከሎ፣ ሰራዊት እስራኤል ትማሊ 23 መጋቢት ኣብ ደቡባዊ ክፋል ወሽመጥ ቃዛ ኣብ ዘካየዶ ደብዳብ፣ ላዕለዋይ በዓል ስልጣን ሓማስ ኢስማዒል ባርሆም ከም ዝተቐትለ ማዕከናት ዜና የጋውሓ ኣለዋ። ብኻልእ ወገን፣ ብቀዳማይ ሚኒስተር እስራኤል ቤንያሚን ነተንያሁ ዝምራሕ መንግስቲ እስራኤል ንዝወስዶ ዘሎ ስጉምቲ ዝቃወም ኣማኢት ኣሽሓት እስራኤላውያን ዝሳተፍዎ ዘለዉ ሰፊሕ ሰላማዊ ሰልፊ ኣብ እስራኤል ተኻይዱ። ኣብ ከተማ ቴል ኣቪቭ ዝተኣኻኸቡ ሰልፈኛታት፣ መንግስቲ ነቲ መጥቃዕቲ ደው ከብልን ዝተረፉ ጅሆታት ብህጹጽ ንምፍታሕ ክሰርሕን ጸዊዖም። እስራኤል ካብ ወርሒ ጥቅምቲ 2023 ጀሚራ ኣብ ልዕሊ ወሽመጥ ቃዛ ተካይዶ ብዘላ ወተሃደራዊ ስርሒት ናይ ዝተቐትሉ ፍልስጤማውያን ቁጽሪ ናብ ልዕሊ 50,000 ክብ ከም ዝበለ ጸብጻባት ይሕብሩ። ኤውሮጳዊ ሕብረት ንኲናት ዩክሬን ኣመሳሚሱ ኣብ ልዕሊ ሩስያ ዘጽድቖ ዘሎ እገዳታት ተገምጢሉ ነቲ ሕብረት ቁጠባዊ ክሳራታት የስዕበሉ ከም ዘሎ መንግስቲ ሃንጋሪ ወቒሱ። ሚኒስተር ጉዳያት ወጻኢ ሃንጋሪ ፒተር ሲጂታርቶ ምስ ማዕከን ዜና ሩስያ ቱደይ ኣብ ዝገበሮ ቃለ መሕትት፣ እቲ እገዳታት ዕላምኡ ከም ዘይወቕዐን ንቁጠባ ሩስያ ከዳኽም ከም ዘይከኣለን ሓቢሩ። ኤውሮጳዊ ሕብረት ኣብ ልዕሊ ሩስያ መበል 17 ዙር ሓድሽ እገዳ ከጽድቕ ይዳሎ ከም ዘሎ ዝጠቐሰ ሚኒስተር ፒተር፣ እዚ ሓድሽ እገዳ እውን ትርጉም ዘይብሉን ኣብ ልዕሊ ኣባላት እቲ ሕብረት ከቢድ ሃስያ ዘኸትልን ከም ዝኾነ ገሊጹ። ሃገሩ ኣብ መጻኢ ንዝውሰን እገዳ ከም ዘይትድግፍ ብንጹር ብምግላጽ ድማ፣ ኤውሮጳዊ ሕብረት ንዩክሬን ዝገብሮ ወተሃደራዊ ደገፍ ንምዕባይ ዝወስዶ ዘሎ ስጉምታት ነቲ ኲናት ብሰላም ንምዕራፍ ንዝካየድ ዘሎ ጻዕሪ ዘዕንቅፍ ተወሳኺ ወጥሪ ዝፈጥርን ከም ዝኾነ ኣጠንቂቑ። መንግስቲ ሃንጋሪ ንዩክሬን ዝግበር ዘሎ ደገፍ ንጸጥታውን ቁጠባውን ኩነታት ኤውሮጳ ኣብ ሓደጋ የእትዎ ከም ዘሎ ብምጥቃስ፣ ኲናት ዩክሬን ብዘተ ክዓርፍ ክጽውዕ ጸኒሑ እዩ። ይኹን እምበር፣ ኤውሮጳዊ ሕብረት ንጻውዒት ሃንጋሪ ጸማም እዝኒ ብምሃብ፣ ኣብ ልዕሊ ሩስያ ጸቕጢ ንምፍጣር ዝወስዶ ተጻባኢ ስጉምታት ብዝሰፍሕ መልክዑ ይቕጽሎ ከም ዘሎ ይጥቀስ። ኤውሮጳዊ ሕብረት ኲናት ዩክሬን ኣብ ወርሒ ለካቲት 2022 ካብ ዝጅምር ንደሓር፣ ኣብ ልዕሊ ሩስያ 16 ዙርያታት እገዳ ከም ዘጽደቐ ጸብጻባት ይሕብሩ። ብሩዋንዳ ከም ዝድገፍ ዝግለጽ ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ዝንቀሳቐስ ዕጡቕ ጉጅለ M23 ሰራዊቱ ካብ ከተማ ዋሊካለ ከም ዘውጽአ ሓቢሩ። እቲ ጉጅለ ነቲ ዕጥቃዊ ግጭት ብሰላማዊ መገዲ ንምዕራፍ ንዝካየድ ዘሎ ጻዕርታት ንምድጋፍ ነቲ ስጉምቲ ከም ዝወስድ እዩ ገሊጹ ዘሎ። ኣስታት 15,000 ህዝቢ ዝነበረላ ከተማ ዋሊካለ ኣብ ዝሓለፈ ሳልስቲ ኣብ ትሕቲ ቁጽጽር ዕጡቕ ጉጅለ ከም ዝኣተወት ዝዝከር እዩ። መንግስቲ ዲሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23 ንፈለማ እዋን ቀጥታዊ ዝርርብ ኣብ ኣንጎላ ከካይዱ መደብ እኳ እንተነበረ፣ M23 ብኤውሮጳዊ ሕብረት ኣብ ልዕሊኡ ድሕሪ ዝጸደቐ እገዳ ካብቲ ዘተ ከም ዝሰሓበ ዝዝከር እዩ። በቲ ካብ ወርሒ ጥሪ 2025 ጀሚሩ ዝካየድ ዘሎ ዕጥቃዊ ግጭት ልዕሊ 8,000 ሰባት ክሞቱ እንከለዉ፣ ኣማኢት ኣሽሓት ካብ ኣባይቶም ከም ዝተመዛበሉ ጸብጻባት ይሕብሩ። ኣብ ደቡብ ኮርያ ተኸሲቱ ዘሎ ሓደጋታት ባርዕ መሮር ሰብኣዊ፣ ንዋታውን ከባብያውን ዕንወት የውርድ ከም ዘሎ ንሰብ መዚ ሲቪላዊ ድሕነት ብምጥቃስ ማዕከናት ዜና ኣቃሊሐን። ብሰንኪ እቲ ኣብ ሰፊሕ ክፋል እታ ሃገር ተኸሲቱ ዘሎ 20 ሓደጋታት ባርዕ ብውሕዱ ኣርባዕተ ሰባት ከም ዝሞቱ ዝሓበሩ እቶም ሰብ መዚ፣ ሓያሎ ኣባይቲ ከም ዝተሃሞኸን ልዕሊ 1,500 ነበርቲ ናብ ውሑስ ቦታ ክግዕዙ ከም ዝተገደዱን ገሊጾም። ነቲ ባርዕ ኣብ ትሕቲ ቁጽጽር ንምውዓል ኣሃዱታት መጥፋእቲ ሓዊ ብ30 ሄሊኮፕተራት ተደጊፎም ሓያል ጻዕሪ ኣብ ምክያድ ከም ዝርከቡ ድማ ተፈሊጡ። ክሊማዊ ነውጺ ዘስዓቡ ሓደጋታት ባርዕ መሮር ብደረጃ ዓለም እናዛየደ ይመጽእ ከም ዘሎ ጸብጻባት ይሕብሩ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ሚኒስተር ዑስማን ሳልሕ መልእኽቲ ፕሬዚደንት ኢሳያስ ናብ ፕሬዚደንት ዓብዱልፈታሕ ኣሲሲ ኣብጺሑ። ኣብ ንኡስ ዞባ ሰልዓ ተኽእሎ መስናዊ ሕርሻ ንምልላይ ተበግሶ ክውሰድ ጻውዒት ቀሪቡ። ኣስመራ ዘንገደቶ ካልኣይ ሃገራዊ ምርኢትን ውድድርን ምህዞን ሰንዓን ንዕዉታት ብምሽላም ተዛዚሙ። ወከልቲ ኣሜሪካን ዩክሬንን ኣብ ሪያድ ስዑድ ዓረብ ዝርርብ ከም ዘካየዱ ተቓሊሑ። ኣውስትራልያ ወታደራዊ ዓቕማ ንምዕባይ ተወሳኺ ልዕሊ 628 ሚልዮን ዶላር ንምክልኻል ከም እትስልዕ ገሊጻ። ኢራንን ዮርዳኖስን እስራኤል ትፍጽሞ ዘላ ግፍዒ ደው ንምባል ሕብረተሰብ ዓለም ቅልጡፍ ስጉምቲ ክወስድ ጸዊዐን። ንሕጂ ዝተዳለወ ዜና ብዝተፈጺሙ፣ ምስ ተረፉ መደባት ኤሪ ቲቪ ክንገድፈኩም። ብወገና ብሩኽ መዓልቲ።